ሰላም ክቡራት ቤተሰብ ሎሚ ሒዘልኩም መጽኤ ዘለኹ ታሪኽ ሓደ ብኣዝዩ ፈታኒ ዝኾነ ኩነታት ዝሓለፈ ግን ከዓ መወዳእቱ ንኹልና ብምስትውዓል ንኽንሓስብ ዝገብር ንህይወትኩም ንዘለኣለም ኣመለኻኽታ ክቕይር ዝኽእል ዝገርም ታሪኽ እዩ። ሓደ ሙሉእ ዕድሚኡ ዝደኸመሉ ገዝኡ ምስ ፈረሶ ኣብ ክንዲ ዝሓዝን ብሓጎሱ ንፈጣሪ ዘመስገነ ሰብኣይ ታሪኽ ኢና ክንሰማዕ። ንምንታይ እዩ ተሓጒሱ ዝብል መልሱ ንኹልና ትምህርቲ ዝኸውን እዩ። ክሳብ መወዳእታ ተኸታተሉኒ። ኣብ ሓደ ዓዲ ሓደ ድኻ ግን ከዓ ጎበዝ ፃዕረኛ ዝኾነ ሰብኣይ ነይሩ። እዚ ሰብኣይ እዚ ንነዊሕ ዓመታት ለይቲ ምስ ቀትሪ ረሃፁ እናንጠበጠበ ንስድራ ቤቱ ዝኸውን ጽቡቕ መዕቆቢ ገዛ ክሰርሕ ኢሉ ዝረኸባ ሳንቲም ከየጥፍአ ይእክብ ነይሩ። እቲ ድኻም ቀሊል ኣይነበረን። ዓመታት ወሲዱሉ ኣብ መወዳእታ ግን እቲ ኩሉ ዝተጸበየ ህንጻ ተዛዚሙ እቲ ገዛ ተወዲኡ ጽባሕ ንግሆ ምስ ዝፈትዋ ሰበይቱ ደቁን ኮይኖም ናብቲ ሓድሽ ገዝኦም ንኽኣቱ ቁፀራ ገይሮም ሓጎሶም መወዳእታ ይነበሮን። ግን ከዓ ጽባሕ ዝበሃል መዓልቲ የመን ከም ዝኸውን ዝፈልጥ መን ኣሎ? በታ ለይቲ ንሳቶም ብናይ ጽባሕ ሓጎስ ተዋሒጦም ንህልው ሓደ ዘይተጸበይዎ ድንገት ዝተፈጠረ ነገር ኣሎ። እቲ ንዓመታት ዝደኸመሉ ሙሉእ ሃፍቲ ዘፍሰሰሉ ሓድሽ ገዛ ብሃንደበት ተደርመሰ። ንግሆ ምስ ኮነ ጎረባብቲ ነቲ ፍጻመ ምስ ረኣዩ ብስንባደ ኣብቲ ስፍራ ተኣከቡ። ኩሉ ሰብ ነቲ ገዛ ንምስራሕ እቲ ሰብኣይ ዝኸፈሉ መስዋዕትን ድኻምን ይፈልጥ ስለ ዝነበረ ልቦም ብጓሂ ተሰበሩ። ገሊኦም እዚ ሰብኣይ እዚ ሕጂ ንባዕሉ ክጥፍእ እዩ ክብሉ ከለዉ፣ ገሊኦም ድማ ብጓሂ ልቡ ኸድክማ እዩ ወይ ክጽለል እዩ ምባል ጀመሩ። እቲ ሰብኣይ ናብቲ ስፍራ መጺኡ ነቲ ዝፈረሰ ገዝኡ ረኣዮ። ጎረባብቲ እንታይ ክገብር ኢሎም ብሃንቀውታ ይጽበዩ እዮም ነይሮም። ንሱ ግን ገጹ ናብ ሰማይ ኣቢሉ ኣብ ቅድሚት ዝፈረሰ ገዛ ተንበርኪኹ ኣእዳው ናብ ሰማይ ዘርጊሑ ብዓውታ ኦ ጐይታይ ሎሚ እዚ ንክኸውን ስለ ዝፈቐድካ የመስግነካ ኣለኹ። ብኢድካ ሒዝካ ከም እትሕልወንን ክንደይ ከም እተፍቅረንን ሎሚ ብዓይኒ የርኢ ኣለኹ እናበለ ብሓጎስ ንብዓቱ እናሰደደ ንፈጣሪኡ ከመስግን ጀመረ። ጎረባብቲ ብዝረኣይዎ ነገር ተገረሙ። ከምዚ ዝበለ ዕብዳን እንታይ እዩ ኢሎም ተገረሙ። ሓደ ካብኣቶም ቀሪቡ ዝሓወይ ክሳብ እተኣርግ ዝደኸምካሉ ንብረትካን ገንዘብካን ዝወዳእኸሉ ገዛ ፈሪሱ እናረኣኻዮ ስለምንታይ ኢኻ ብሓጎስ ተመሊእኻ ተመስግን ኢሉ ሓተቶ። እቲ ድኻ ሰብኣይ ብፍሽኽታ ንብዓቱ እናደረዘ ከምዚ ብምባል መለሰሉ፣ ኣሕዋተይ እወ ኣነ ነዚ ገዛ እዚ ንምስራሕ ብዙሕ ደኺመ እየ። ግን ሕስብ እሞብልዎ እዚ ዝሕዝን ናይ መፍረስቲ ሓደጋ ሎሚ ለይቲ ዘይኮነስ ጽባሕ ምሸት ኣነን ሰበይተይን ደቀይን ጥሪተይን ናብዚ ገዛ ምስኣተና እንተ ዝፍጸም ነይሩኸ። ሎሚ ገዛይ ጥራዩ ፈሪሱ። ጽባሕ እንተ ዝፈርስ ግን ኣነን ብምሉኦም ስድራ ቤተይን መሃለቕና ነይር። ስለዚ ካብቲ ዝኸፍአ ሓደጋ ስለ ዘድሓንና ፈጣሪ ንብረት ወሲዱ ህይወት ስለ ዝሃበኒ ከመይ ደኣ ዘይመስግኖ። ነዚ ምስ ሰምዑ እቶም ዝተኣከቡ ጎረባብቲ ብኣረኣእያውን ጥበቡን ተደነቑ። ንሳቶም እውን ምስኡ ሓቢሮም ንፈጣሪ ኣመስገኑ። ክቡራት ተኸታተልቲ፣ መልእኽቲ ናይዚ ታሪኽ ኣዝዩ ዕሙቕ እዩ። መብዛሕትኡ ግዜ ኣብ ህይወትና ሓደ ነገር ምስ ጎደለና ወይ ዝደለናዮ ምስ ሰኣናዮ ስለምንታይ እዚ ኮይኑ ኢልና ንበክን ነማርርን ኢና። ነቲ ዝጠፍአና እምበር ነቲ ዝተረፈና ይንሪኦ ኢና። ግን ከዓ ብዙሕ ግዜ እቲ ንሕና መከራ ኢልና ንሓስቦ ፈጣሪ ካብዛ ዓበየ ሓደጋ ንኽንድሕን ዝጥቀመሉ መንገዲ ክኸውን ይኽእል እዩ። ኩሉ ነገር ንጽቡቕና እዩ ዝኸውን። ንሕና ግን ስለ ዘይነስተውዕለሉ ጥራይ ኢና ንጉሄ። ፈጣሪ ነቲ ዝጠፍአና ዘይኮነስ ነቲ ዝተረፈና ንኽንርኢ መስተውዓለ ኣእምሮን ዘመስግን ልብን ይሃበና። እዚ ቪድዮ መሃሪ ኮይኑ እንተረኺብኩሞ
ነቶም ኣብ ጓሂ ዘለዉ ተስፋ ዝቆረፁ ሰባት መፀናንዒ ክኸውን ሼር ብምግባር ንኻልኦት ኣካፍልዎ። ሓሳብኩም ኣብ ኮሜንት ጸሓፉለይ። ከምዚኦም ዝበሉ መሰጥቲ ታሪክ ንኽበፅሑኹም ድማ ነዚ ቻነል ሰብስክራይብ ምግባር ኣይትረስዑ። ብኻሊእ ዝገርም ታሪክ ክሳብ ንራኸብ ሰላም ጤና።